زعمم كاين نطفتات بلچاتاتون دخمتاتون كتفلط بو منصر دما ناب منقد دعوت نخد كيد مانتي جمجام كتجبر وسانيو سلازي دما عتون لكعن جمجام مكياد صفوفن جبراون وتنات كتكيس سلازي حجز اقداسنتو عزوزي خاون سمنا حتى ابز غداي زي اتوكير الله بملكع صبصاب كقربين ابزي ناب حدش عامت نسغاغرلو زلنا ناي جمجامن وطنن علتات صلات بصلات زتتغبر عيتاتن زرغاغصو عبيتن بزملكت عتوبن لكعن جمجام مغبار نمصا غعزو حيلن درخيتن زفطر تمكرو بمقسام صفوفن غبراون وطنات كتقيس زقل بمخانو اقداسنتو انبزا عزوز كم زخونه سومنا وحتتا غليصو اتي صفوف وطن نلوطن قصال عبيتن بزبلارست استرال وحتتا حزب ኤርትራ ሳላት ዘقرع ናይ عያይነትን ርእሰ ምርኮሳን ባህሉ ዓመት መፀ ኣብ ዝበረኸ ኣርከን እናሓኾረ ናብ ኣጸደ ረህዋን ቀጻል ዕብየትን እናቀረበ ዝኸይድ ዘሎ ድሕሪ ምባል እቲ ዛጊት ተፈጺሙ ዘሎ ልምዓታዊ ቅያታት ንዝያዳ ስራሕ ወኒ ዘስንቕ ተወሳኺ ረቋሒ ከም ዝኾነ ኣብሪሆ ምስጢር ምዕባለ ንስራሕ ዝተዓደለ ኣእምሮን ኣእዳውን እምበር ካልእ ከም ዘይኮነ ዘመልከተት ሰሙናዊ ሓተታ የግዳስ حلنان تبغسون وصيت كهلو زطلوم اقدس رقحيتات كم زلو اتجبط لوطن معبالن زرغاغص ادمع سراح اتياب صفوف وطنن ميلاتات تغبارن زمركوس كم زخونه انصيرو صفوف وطنن ميلاتات تغبارن مصحفتي سنه محضراتو كيسكا بقليلو كترغاغص تخل ود فلطتا يكونن زبلت حتتا بقندو كابلچتاتن دخاماتن حلف تمكرو سلازمنچو حلف عيو ام گمگامن بار حساب مالن طبب تغبارن زطامر صقاتات معباله بتلكعي اجباب بدقيق فتشكا ادمعنتون حصرتاتون بمغنزاب ممحيش حسابات مففال كم زدلي اغنزيبو اتسومنا وحتتا موداتا اب استفالاليا تكالاتن ابيات صحفتن زركبو حلفتن سرحتنيتاتن مبار ابز مصحدش عمت كابت صنحه زبلصه سلطون وصيتاون محدران مرغغاز محبراوي اغلغلوتات زياده نمسفحن ممعبالن سباو صقاتات نمسلطانن بعد معنت نموسان كمون ناي مغبار تخلطاتن عقمن نمحيال بزمن قد زدما نابزل على درجه فاينت نممتطار زخل صفوف وطنن ميلاتات تغبارن محصاص كم زحتهم اسميرلو اب زوبا سيميناو قيح بحر زكاد مدبات متفاهم هاي منت نمدمفع وهدت مشارخ تخيل ب 22 تحساس اب استقايد اخيبا مزخاخر غريبهم ابتي ماي منت زي تعدن خيت هلونا حبيرنا نسرعها بتحت زبل تيما استقايد ركب وانا دايركتور كفل محبراو بالغلوت زوبا سيميناو قيح بحري اتو تصفاي تخلا اب زسمعو قال مسكالو زوباتات بمن تصارت زوبا اب نطفتات متفاهم هاي منت دحيرو مهلاو تقيسو عدلاينتنا قداسنتنا نايت مدب قليل سلا زيكونه تحتيص زلو مدب ادمعنت متغبار حلفنت كلهم مشارختنا حبرتسبن مخانو سميرلون حلافي جنفر منستر تمرت زوبا سيمينا وقيه بحري اتو رشيد محمد عثمان بوغنو تي بدرو تعاون كايد صنح مدب اب هاغراو مدب هنص زلو ابركتو اب جمت بمئتاو اب مصاي بالصفحه كدفعلو مخانا نصيرون اتو رشيد اسعيبوم مدب متفاهم هاي منت او وشت 5 عامت زكايدلن نقطاتات كما قدامنتاتو بمسرع 253 عدتات تلالين كوانتلوا بعمته تمرت 2012 اغلغلوس جمره عدتات جن 50 طراي مخانن بمهبره 900 تساتفتي دق انستي سلازغونا غداي دق تبعتي كحسبلو ازخاخيرون اب منستر تمرت حلافي جنفر موطانن ممعبال كاريكلمن مدب تمرتن عبيتي اتو تكاو ايموت بوغنو غسغاس مدب متفاهم هاي منت بدرجه هاجرات تحازان كنتاتن مدب تمرتن عبيتي وطن تغبار متفاهم هاي منت كسب عامته 2015 كمون قدست حبريتاتات اب محيال مدبات تمرتن عبيتا ملكيتو مبرهيبون تساتفتي اب زقرب مزاتي نطبطات سفيح ميت بمكياد نت مدب زدن فعري توتا تقريبا اب مزازم تعوده تمرتي عوده زتي قريتا اب منستر تمرتي وانا دايركتور كفله تمرتن عبيتن ميديان اتو غبرز قدمام بتساتفت زقرب ريتوتات نزوبات راي زيكونه بدرجه هاجر نزكاد نطفتات متفاهم هاي منتون حجاز كم زخونه بمتكاس نتغباريو كتصعر مخانو بريهم
ማሕበር ኮማት ኤርትራውያን ነበርቲ ከተማ ለንደን ዓባይ ብሪጣንያ ጥርናፈኦም ብምሕያል ንደቆም ብባህልን ክብርታትን ሕብረተሰቦም ንምኽስኳስ ኣበርቲዖም ከም ዝሰርሑ ገሊፆም ንሳቶም ነዚ ዘረጋገፁ ብመሰረቲ ኤምባሲ ኤርትራ ኣብ ዓባይ ብሪጣንያ ቅድሚ 2 ዓመታት ዝጀመሮ ኣብ ምጥርናፍ መንእሰያትን ትምህርቲ ቋንቋ ደን ቆልዑን ዘተኮረ መደብ ብ22 ታሕሳስ ኣብ ዘካየድዎ ጽምብል እዩ ኣብቲ ንርክብ ወለድን ውሉድን ዝሓይልን ቆልዑን መንእሰያትን ምስ ባህሎምን መንነቶምን ዘላልን ዓመታዊ መደብ ንረብሓን ኣገዳስነትን ድልዱል ጥርናፈ መንእሰያትን ምዕቃብ ባህላዊ መንነትን ዝምልከት ኣስተምሮ ብዝተፈላለዩ ሰብ ሞያ ከም ተዋህበ ካብቲ ቦታ ዝበፅሐና ሓበሬታ ኣመልኪቱ ኣብ መወዳእታ ተሳተፍቲ ንርብሓ ሓያል ውዳበ ኣመልኪቶም ብዕምቆት ድሕሪ ምዝታይ ኣብ 2014 ኣብ ዝመዳይ እዚ ብዝበለፀ ክስራሕ ብምርዳእ ብምክንያት በዓላት ክሪስማስ ሓድሽ ዓመትን ልደትን ኣብ ንመላእ ህዝቢ ኤርትራ ከምኡን ሓይልታት ምክልኻሉ ሰናይ ምንዮት ብምግላጽ ድልውነቶም ንዝበረኸ መኸተ ኣረጋጊጾም ኣፍልጦ ሕብረተሰብ ኣብ ምክልኻን ጥዕናን ምክልኻል ሕማማትን ክብ ንምባል ተራን ጽልዋን ማዕከናት ዜና ንምዕዛዝን ብምውሃድ ሚኒስትርታት ጥዕናን ዜናን 35 ጋዜጠኛታት ተሳተፈው ዓውደ ዘተ ተኻይዱ ኣብቲ ኣብ ቀጽሪ ሚኒስትር ዜና ዝተኻየደ ዓውደ ዘተ ኣፍልጦ ሕብረተሰብ ኣብ ተመሓላለፍትን ዘይተመሓላለፍትን ሕማማት ክብ ንምባል ዝካየድ ዘሎ ጻዕርን ተበፂሒ ዘሎ ደረጃ ምዕባለን ዘብርህ ወረቓቕቲ ብክኢላታት ጥዕና ክቐርብ እንከሎ ተሳተፍቲ ብሰፊሑ ተመያይጦም ብዘይካዚ ተሳተፍቲ ብዛዕባ ጉድኣቲ ልምድታት ስነ ምግቢ ከባቢያዊ ፅሬት ኣጠቓቕማ መድሃኒት ኩነታት ሕማም ዓሶ ኣድህቦ ከይተገብረሎም ዝፀንሑ ሕማማት ኣገልግሎት ጥዕና ስነ ኣእምሮ ክንክን ጥንስን ሕርስን ዘጋጥሙ ዓመፃትን ሓደጋታትን ኣብ ዝብሉን ካልኦት ኣገደስቲ ኣርስታትን ብዕምቀት ሰትዮም ራእይን ስትራቴጂን ሚኒስትሪ ጥዕና ብኩለንትኑ ጥዑያት ዜጋታት ምፍራይ ምዃኑ ስለዚ ድማ ብፍላይ ኣብ ክንክን ኣደን ህፃንን ዕጡብ ቆላሕታ ተዋሂቡ ይስራሕ ከም ዘሎ ከምኡን ንዘጋጥሙ ሕማማት ብኣጋለሊኻ ንምግትኦም ብዛዕባ ዝካየድ ዘሎ ፃዕርታትን መጻኢ መደባትን እውን ሰፊሕ መብርሂ ተዋሂቡ ኣብ ሚኒስትሪ ጥዕና ሓላፊ ኣሃዱ ስልጠናን ርክባትን ኣቶ ኣማንኤል ግርማፅን ዕላማት ዓውደ ዘተ ጋዜጠኛታት ሃገርና ብዛዕባ ራእይ ሚኒስትሪ ጥዕና ብሓፈሻ ኣብ ምሕላው ጥዕና ዜጋታት ዝካየድ ጎስጓስ ድማ ብፍላይ ኣፍልጦም ንምብራኽ ዝሕግዝ እዋናዊ ሓበሬታ ምሃብ ከም ዝኾነ ሓቢሩ ካብ ተሳተፍቲ ጋዜጠኛታት ሳሌሕ መሐመድ ዑመር ዓሻ መሐመድን ሃዋ እስማዒልን ኣብ ዝሃብዎ ርእይቶ እቲ ዓውደ ዘተ ኣብ ጥዕናዊ መዳይ ብዛዕባ ዝሰላሰል ዘሎ መደባትን ተበፂሒ ዘሎ ምዕባለን ዘብርህ ኮይኑ ኣብ ዕለታዊ ስርሖም ኣዝዩ ሓጋዚ ከም ዝኾነ ብሪሆም ኣብ መዛዘሚ ኣብ ሚኒስትሪ ጥዕና ዳይሬክተር ጥዕናዊ ምውዕዋዕ ኣቶ ገብረ ሚካኤል ተስፋዝጊ ኣብ ዘስምዖ ቃል ብሚኒስትሪ ጥዕና ዝወፅእ መደባት ስራሕ ሳላ ልዑል ምትሕብባር መሻርክቲ ዕወት ከም ዘሎ ኣብ ሸተታት ሚልዮን ተመዝጊቡ ዘሎ ውፅኢት ድማ ምርኣያ ናይዚ ከም ዝኾነ ብምግላጽ ማዕከናት ዜና ሃገርና ኣብዚ መዳይ እዚ ዝፃወተኦ ዘለዋ ተራ ብኣብነት ከም ዝጥቀስ ኣረዲዩ ኣብ ንዞባ ሓጋዝ ዝተሰላሰሉ ዓበይቲ ልምዓታውን ትሕተ ቅርጻውን መደባት ሳላ ውህደት ህዝብን ህዝባዊ ሰራዊትን ዕውታት ምንባሮም ኣመሓዳሪት ንዞባ ወይዘሮ ኣምና ሓጂ ኣብ ዓመታዊ ገምጋም ስራሕ ገሊጻ ሓለፍቲ ጨናፍር ሚኒስትርታትን ማሕበራትን ብመሰረት ዘቕረቦ ጸብጻብ ምዑሪ ኣገልግሎት ጥዕና ንምርጋጽን ድሕነት ዜጋታት ንምምሓስን ኣብቲ ንዞባ ዝርከባ ትካላት ጥዕና ዝምስገን ኣገልግሎት ይሂባ ከም ዘለዋ ኣገልግሎት ትምህርቲ ኣብ ኩሉ ከባቢታት ንምብጻሕ ብዝተገብረ ጻዕሪ ድማ ዘተባብዕ ውፅኢት ከም ተረኽበን ተሳታፍነት ተማሃሮ ኣብ ማእዲ ትምህርቲ ብኣስታት 500 ዕብየት ከም ዘርኣየ በሪሁ ኣብ ጽላት ሕርሻ ብዝተገብረ ጻዕሪ ድማ ኣብዛ ዓመት እዚ ኣስታት 531,000 ሊትሮ ጸባ ናብ ዕዳጋታት ከም ዝወረደ ልዕሊ 3,000 ጫቃዊት ከም ተዓደለን ንልዕሊ 10,000 ጥሪት ክታበትን ኣገልግሎት ሕክምናን ከም ተዋህበን ተገሊጹ ኣብቲ ንዞባ ልዕሊ 14,000 ሄክታር እኳ እንተተዘርአ ዝናብ ድሒሩ ብምጅማሩ ርብሕ ምህርቲ ክሕፈስ ከም ዘይከኣለ ዝጠቐሰት ጸብጻብ ብህዝባዊ ማእቶ ዝተሰላሰለ ሓያሎ ከትርታት ዛላታትን ጀሪፋትን ኣብ ምዕቃብ ማይን ሓመድን ኣብ ምዕቃብ ማይን ሓመድን ልዑል ኣስተዋጽኦ ከም ዝገበረ ተገሊጹ ደቂ ኣንስትዮ ጥሪት ብምርባሕ መነባብሮአን ዘመሓይሻሉ ባይታ ንምፍጣር ዝተገብረ ጻዕሪ ዝምስገን ውፅኢት ከም ተረኽቦ ጽጉማትን ዘኸተማትን ዜጋታት ኣለሊኻ ብጥሪት ንምጥያሶም ዝተሳለጠ መደቡን ዕውት ምንባሩ ተነፂሩ ብዘይካዚ ጸገም ጽሩይ ዝተማይ ንምፍታሕ ልዕሊ 460,000 ሜትር ኪብ እትሕዝ ዲጋ ሓሽፈራይ ኣብ ምምሕዳር ከባቢ ዓዲ ዕመር ዝተዋደደ ዘመናዊ ፕሮጀክት ማይን ተዛዚሙ ኣገልግሎት ብምጅማሩ ኣብ ህይወት ነበርቲ ርግኣት ከም ዝፈጠረ ተሓቢሩ ተሳተፍቲ ብወገኖም እቲ ኣብ ንኡስ ዞብኦም ዝካየድ ዘሎ ወፍርን ውፅኢቱን ኣዝዩ ከም ዝሓብኖም ብምጥቃስ ምውጋድ ጉድኣቲ ልምድታት ምዕዳል ምሩፅ ዘርእን ታሪክ መጓዓዝያን ዕጡብ ቆላሕታ ክግበረሉ ዝብሉን ካልኦት ርእይቶታትን ለባዋታትን ብምቕራብ ዝውጠን መደባት ንምዕዋት ካብኦም ዝሕተት ከማሉ ቁርባት ምዃኖም ኣረጋጊጾም